ጌጋ ምስ ሓዉ ዕምፅፅ ኣቢልና ዘይምእታውና እዩ። ዕምፅፅ ያበለ እንታይ ኢሉ ክገብረልና? እቶም ኣቦኡ እንተኾነ ብተመን ዝሰንበደ ኮይኖም። ዋይ! ተኽጭለሊ እየ። ዋይ! ተኽጭለሊ እየ። ዋይ ኣነ ግዲ ኣብዚ ድና ተባፂሕና፣ ኣብዚ ተባፂሕና። እሞ ብመንበስብስትኻ ፍልሖ ጀሚሮም ኻ ዘይትብልኒ። ሓሳብ እግዚኣብሔር ግን ተፈፂሙ ኣሎ። ግን እንታይ ማለትካ ኢኻ? እግዚኣብሔር ንኹለን ደቂ ኣንስትዮ ዝሃበን ጸጋ ኣባይ በፂሑ ክተርፍ ነይሩ ሓሳብኩም። እሞ ኣይኮነን በሉ። ኖ ኖ፣ ማለተይስ እዚ እንዳ ዕምባባ መን ከካይዶ? ማለት መጻኢና ከመይ ክኸውን? ሰገን ዓቕባ ተሓጋገዝና። እንታይ ዘየጨንቕ ዘጨንቐኪ? ሕጂ ኣነ ከመይ ዝበለ ጥቁምቲ ቆልዓ ከምፀልካ እየ ሕራይ በለኒ። ሕጂ ኸዓ ሳልሰይቲ ሰበይቲ? ኣቱማይ ኣይትሓስብለይ እንዲኺ? ነቶም ዝውለዱ ቆልዑ ኸ ኣይትሓስብሎም እንዲኺ? ፃፀ ዓርከይ፣ ሕፅኖት ማለት ህፃን ምዃን በቃ ህፃን ኮይንካ ትፃወት ካልእ ትርጉም ኣይረኸብኩን። ጭቃ ክተብዕጡ ኢኹም ሓሊፍኩም ማለት። ካብ መሕፀኒኻ ውፅእ ምስ በልካ ግን ደይትፅበኻ ገፊሕ ዓለም ይፅበየካ። ከዘርጥ መዓት እዩ። ቁልዕነት ካብ ቀሊል ዝግደፍ ኣይኮነን። ኣንታ እንታይ ኢኻ ተስፋ ከተኾፈና ዲኻ ደልያ? ኣፍሒካስ ክትገድፎ ዲኻ? ትምርዓው ኢኻ ትሕፀን ኢኻ። ካብ መሕፀኒኻ ምስ ወፃእኻ ግን ማእልያ ዘይብሎም ሕቶታት ክውድጭ ኢሎም ክፅበዩኻ እዮም እብለካ ኣለኹ። እንታይ ኢኻ ትብል ዘለኻ ወዲ? ከመይ? ሕጂ ናይ ናብራ ናይ ሓዳር ኢና ንሓስብ ዘለና። ምፍሕፋሕ ዘይተርፍ እዩ። ሓሓርፋፉ ስጋዕ ዝለምፅ ከኣ ንቃልሲ ቅፅል። ግደፈና እስኪ ተዓገስካ። ፍሕፍሕ ዋላ ሓርፋፍ ኣይትበለኒ። ልክዕ ከምዚ ናይ ትምህርቲ solve the following equation ማዕት ኢኩዌሽን እዮም ዘለዉ። ኣነ ዝሰጉን ሕጂ ግድላት ኣብ ምፍታሕና ንርከብ ዘለና። ሓንሳእ ትካሰም፣ ሓንሳእ ትራፀም፣ ኣብ ዓጉን ኣይትብልን። ውሕድ ኢኻ ተብሎ። ዝጀመርካዮ መፈፀምቱ ክተብፅሖ ስለ ዘለካ። ንስኻ ኸዓ ከምኡታት ትሓስብ ኣለካ። ምርዖ፣ ናብራ ትገብር፣ ብዛዕባ ሓዳር ሕሰብ። ኣረ? ሃሎ ሊሊ። ኦይ፣ ሎምስ ካብ መዝገብ ሕውነት ሓኺኽካና ኢኻ መስለኒ። ኣቲ ሊሊ ሽኮር፣ ከመይ ገይረ ክሓከኪ? እሞ ቁሩብ? ሕፅኖት ስለ ዝቐነኹ እየ። ዋላ ኣብ ሕፅኖት ሃሉስ ቴሌፎን ጭር ምባል ትፅገም? ብዛዕባ ጆርጆ እንዴ ደኣ ክዘራረበካ ደልየ ነይረ። መዓስ ትመፀኒ? ፅባሕ ክመፅእ። ሕራይ። ሕጂ ከመይ ኣብለካ ፃፂላ? ንስኻ ኸዓ ኣጆኻ መርዓ ናብራ ትሓስብ ኣለካ ሕጂ። ለለይ ሕጂ እንታይ ተሪፉኪ? ተዓገስ ወድኺ ተመርዒዩ። ጆርጆ ውላዱ ክሓቁፍ ቀሪቡ። ኣነ ኸዓ ትምህርተይ ምስዛም በፂሐ። እዚስ መን ይረኽቦ? ተመስገን ወይ። ኣንቲ ናቱ እሞ መን ተሓጒስሉ እዩ? ናይቲ ንእሽተይ ስደለም ኾነ። ናይ ጆርጆ ወደይ ግና መዓንጣ ከብደይ በቲኽኒ ዘሎ። ኣንቲ ለለይ እንታይ ኮንኪ? ንዓኽስ እንታይ ይጎድለኪ? ኣንቲ ርግኣት ጓለይ፣ ደንበር ልቢ ኣለኪ እዩ። ሓማት መን ድየ ዝኸውን ዘለኹ? ጽባሕ ንግሆ ኣለይ መለይ ትብሎ። እንተ ደኸመ ምርኩስ ትኾኖ ክንዲ ንእሽተይ ዘምጽእሲ። መዘንኡ ከምጽእ ወረ ተዓቢያ ኢሎሞ። ንሱ ደኣ ነዛ ህይወትና እንታይ ዶ ሒዝናላ ኢና ኣንቲ ለለይ? ኣምላኽ እንተ ደሊካ ብንእሽተኻ ንዓዲ ዝገሄርካ ምኻድ እውን እኮ ኣሎ እዩ። ንሱስ ደሓን ንኣምላኽ ንገድፈሉ። ቁሩብ ዘየማኽረና። ምሉቕ ኢልካ ከም ቆልዓሲ። ኣይ፣ ኣንቲ፣ ተዓገስ ወደይ እኳ ምስዚ ኩሉ ዋዒኡ ከምኡ ዘይገበረ። ኣብዚ ዘለዎ ዕድመሲ እንታይ ኣምጽኦ ትቐንጠብጠብ? ኣንቲ ለለይ፣ ንዓኽስ ወድኺ ዝፈተዎ ምፍታው እዩ ዘጽብቐልኪ። መን ፈልጥ ከኣ መኽበሪት ክትኸውን። ከሎ ገና ከምዚ ጌርኪ ክትጽየንያ ግን ጽቡቕ ኣይኮነን። ወይ ከኣ ከምቲ ባባ ንዘውዲ ዝመረጸሉ፣ እታ ካልኣይቱ ከኣ ኣነ ክፍትነሉ ትብሊ ከይትህልዊ። ዋይ። ኣብታ ቀዳመይቲ ኣነ መሪጸሉ ነይረ እንተዝኸውን እሞ፣ እዚ ኩሉ ጸገም ከኣ ኣይምሃለዎን ነይሩ። ኣንቲ ለለይ፣ ኣነ ድየ እሞ ንዓኺ ክምህረኪ? ኣምላኽ እንተዘየጋጢሙካ መዓስ ትዕወት? ኩሉ ቃል ኪዳን ዝኣሰረ፣ ኩሉ ዝዓቐደ ኣብ ሓዳሩ ዕዉት ማለት መዓስ ኮይኑ? ሕጂ ኸኣ ጆርጅ ሓወይ ስኢእካ ኣሎ። መስኪናይ። እዚ ሓልዮት እዩ ዘዛርበኒ ዘሎ ርግኣት ጓለይ። እምበር ኣዋልድ ከም ተሳእናስ ያኢ። መርሓባ እዛ ጓለይ። ኣላህ የዲክ ዓፍያ እዛ ጓለይ። ኣነ ብኣኺ ሕጉስ እየ። ዘኽብረኪ ውለዲ። እንታይ ገይረልካ ኣታ ኣቦይ መዓረይ? ንስኻ እኮ ንዓይ ክንዲ ኣቦይን ሓወይን ኢኻ። ዘየዘኽተምካኒ ከማን። ብነብስኺ ደኣ ሕያወይቲ ኮይንኪ እምበር፣ ኣነ ደኣ እንታይ ገይረልኪ? ትምህርትኺ ይግለጸልኪ። መርዓኺ ድማ ይርእየና በስ። እዋእ፣ እሂ፣ ኣቦሓጎ ክትከውን ደሊኻ ዲኻ? ላ፣ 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 ላ። ኣቦሓጎ ጥራይ ኣኻሊ ኣይኮነን ራሕማ ጓለይ። እንሀለኪ እንዶ ብሃበሎም ኣቦሓጎ ኮይኑስ፣ እቲ ኣጓሉ ኣብ ጽቡቕ ትወድቀሉ ድያ? ዋ ኣይትወድቀሉን እያ። ደሓር ከኣ ብሃበሎም ኣቦሓጎ ኮይኑ ዝሕጎስ ይመስለኪ? እወ፣ ንሱስ ሓቅኻ። በሊ ጥዑይ ሓዳር ይፍጠረልኪ፣ ዘጓለይ። ኣሜን ኣቦየ መዓረይ። ቅድሚ መርዓን ሓዳርን ግን ኣብ ትምህርቲ ዕውቲ ኮይነ ክወጽእ ጸሎት ግበረለይ። እንሻኣላህ። ኣጆኺ፣ ረቢ ንመን ኢልዎ? ፈጥረልኪ እዩ። መርሓባ፣ መርሓባ ባህበሎም። ሃ፣ መርሓባ። ደሓን ዶ? ደሓን ዲኻ? ደሓን ዶ ቀኒኹም? መርሓባ፣ ፈደል። ሃ? ፈደል፣ ኣርሕብ። ደሓን ዶ ኣለኹም? ርሓማ ጓለይ። ኣቦይ ባህበሎም። ከመይ ኣለኹም? ደሓን ዶ ኣለኹም? ኢንሻኣላህ። ሃየ። ሃ። ዋይ። ደሓን ዲኻ ደኣ? ኣንታ ሓሰና ዓርከይ፣ ናይ ብሓቂ፣ ዋዕ፣ ምሩቕ ኢኻ። ንስኻስ ምሩቕ እንዲኻ እንታ ባህበሎ። ኣነ ደኣ እንታይ ክምረቕ ወደይ? እንታይ ክምረቕ ወደይ ኣነ? ምሩቕ ስለ ዝኾንካ ኣይንሄለት እንደዛ ጓልካ ተደቢራ ትሓጽበካ። ኣንታ ባህበሎ፣ ኣይተማርር እንዶ። እንታይ ኮይንካ ኢኻ? ዝሰኣንካዮ ዶ ይብልካ? ኦይ፣ ኣንታ እታ ጓለይ ደኣ ኣይሸጣን እንዲ ዓሺርዋ ዘሎ። ኣይኮነን ዶ እግረይ ክትሓጽበኒሲ፣ ሎሚ ሎምስ ወረ እግረይ ካይትቕርስመኒ እየ ዝፈርሕ ዘለኹ። ባቃ፣ ገለ ዓይነት ሸጣን እዩ ዓሺርዋ ዘሎ። ሎሚ እሞ ኸኣ ምስታ ኣዲኣ ኮይነን፣ ዋዕ፣ ሸቡራ እየን ዝገብራ ዘለዋ። ባቃ፣ ከምዚ ከልቢ ዝረኣያ፣ ሰሰሓ ዝረኣያ ኣኽላባት፣ ከምዚኣ ኢለን ጹጽ፣ ጹጽ፣ ጹጽ ኢለን ካብዛ ገዛ ክወጽኣኒ ደልየን ባቃ። ንስኻስ ብሸቡሮ ክትሰዓር መዓስ ኮይንካ? ኣንታ ባህበሎም፣ ግደፍ እባ ግደፍ። ዘይስመን ኣይትሃበን እዚአን ስድራኻ። ግደፍ፣ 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 መስጣ ኣለዎ ረቢ፣ ግደፍ። ኦይ፣ ደሓን፣ ደሓን፣ ባዕለይ እንድየ ዝፈልጦ። ባዕለይ እኮ እየ ዘለኽዎ ውሽጠይ፣ ባዕለይ እኮ እየ ዝፈልጦ። ንስኹም እንታይ ትፈልጡ? ኣንቲ ራሕማ ጓለይ። ነዛ ዘውዲ መሓዛኽስ ቁሩብ ካብቲ ቀልብኺ ምልእ ዘይተብልላ። ዘውዲ እሞ ለባም እንድያትም ኣቦይ ባህበሎም። ጥራይ ሕጂ ንስኹም ኣብ ጎና ኮይንኩም ሓግዝዋ። ኦይ፣ ኣነ ደኣ ክሕግዛ ክንደይ እኳ ዘይፈተንኩ። ግና ንሳ ምግራሕ ኣብያሃና። መሓዛኺ ከምዚ ዝነፍጽ ዘሎ ፈረስ ናብ ዊን ዝበላ እያ ባቃ ትዕንድር። ሕጂ ዶ ሓይሽ ራሕማ ጓለይ ኣብ ንኡስ ዕድመኻ ሓያም ምዃን? ኣንታ ባህበሎም፣ ሕማቕ እንዶ ኣይትዛረብ። ደሓር ከኣ ንእሽትለይ ቆልዓ ደይኮነትን። ዝመጽእ ዕድል ብዙሕ እንድዩ ዝጽበያ ዘሎ። ዋእ። ኣንታ ቁርብትለይ፣ ከምዚ ራሕማ ዝበለትካ ጥራይ ኣብ ጎድና ኩን እብለካ ኣለኹ። በስ። ኣነ ደኣ ክንደይ እኮ ኢለካ እየ፣ ክንደይ ዘይሓገዝኩ። ኣነ እኮ ስቕ ኢለ ፉፍ ፉፍ ዝብል ስቕ ኢለ እምበሪ፣ እታ ልበይ እኮ ቦቕቧቕ እያ። ብዝኾነ፣ ሕጂ ኣምጺኡኒ ዘሎ እንታይ መስለካ ሓሰና ዓርከይ? እቲ ናብዚ እዚ ኣምጺኡኒ ዘሎ ሕጂ ቁም ነገሩ። ሕራይ። ጥምቀት ኣትዩና ኣሎ። ዋእ። እቲ ጆርጆ ዝብሎ ኸኣ ኣይሃላይ እንድዩ። ስጋብ ሕጂ ደሃይ ዝበሃል ነገር ኣይገበረልናን። ከም ዝመስለኒ ግን ጥምቀት ወዱ ባዕለይ ክገብረሉ እዩ ዝደሊ ዘሎ። እንታዚ እኮ ቀልቢ ይብሉን። ቀልቢ ይብሉን ይብለካ፣ ስቕ ኢሉ ኣጽቅጥ ኣቢሉ ኣሎ ስጋብ ሕጂ። ብዛዕባ እዚ ጥምቀትሲ ምድዋል የለ፣ ገለ የለ፣ ገለ የለ፣ በቃ ሕትም ኢሉ ኣሎ። መዓስ ድያ ትኾን ዘላ እቲኣ ጥምቀት? ሕጂ፣ ሕጂ ቀሪቡ። ሕጂ ባቃ፣ ሕጂ ኣትዩና እንድዩ። ብዝኾነ ኮይኑ እንታይ ድየ ክብለካ ደልየ መሲሉካ? መርሓባ፣ መርሓባ። ሓሰና ዓርከይ። መርሓባ። ኣነ እኳ ዓይነት ኮይኖም እዮም ነዚኦም ዝዛረቦም፣ ዋላ ሓንቲ ክንዲ ሕጻበይ ዘይኣኽሉ። ግናሲ፣ እዚ ወዲ ደሃይ ምግባር ስለ ኣብዩ ዘሎ፣ ምስ ተኽለ ኾንኩ፣ ነቲ ኣቦኡ ደውልሉ፣ ቀልቢ ክገብሩ ኣለዎም። ውላዶም እኮ እዩ። ኣንታ በሃበሎም፣ እዚ ጸርፍን ምንጽርጻርን ዘይጸንሓልካ። ኣብዚኣ ገዛ ካብ ትኣቱሲ፣ ከም ኣኺልካ በስ ትጻረፍ ጥራይ። ዋ፣ ደሓር ከኣሲ፣ ኣብ ክንዲ እቲ ኣቦኡ ትብልሲ፣ እንዳውዓሎም ከዘይትብል። ተዋሲብኩም ዶ ኣይኮንኩም? ሓደ ስድራ ዶ ኣይኮንኩምኒ? ደሓር ከኣ ሓስብዎ ይኾኑ እምበሪ። ኣስበል፣ ይሓስብዎ ይኾኑ። ዓቕሊ ምግባር የድልየካ እዩ። ሕጂ ጥራሕ ደሓን፣ ደሓን ግደፎ እሞ ደሓን። እዚ ምስዚኦም ምውሳብሲ ደሓን ንዓይ ኣምዑተይ እንዲ ቀሪጹኒ ዘሎ። ግደፍ እምባ ግደፍ በሃበሎ። ኣንታ ስቕ እንደ በል በጃኻ ኢለካ ባዕለይ እንደ ዝፈልጦ። ስቕ በል። ተዋሲብኩም፣ ተዋሲብኩም ኣይትበል። ኣታ ሓሰነ በዓልዚ ኣመሪካ ነሮም ክበሃልስ ኣንታ ናብ ገሊኡ ናብዘን ባንግላድሽ ድዩ ናብ ገሊአን ዝበሃላ ዘይስንዶ ነበረት ሰብ እዚ። ኣቲ ካብ ሰብ ከም ዘይተፈጠርክስ በይንኺ ተነጺልኪ ክትነብሪ። እዚ እኮ ንዓና ዓብዪ ሕፍረት እዩ። ብንዳዴኺ እንተኾኑ ከመይ ዝኣመሰሉ ወራዙትን ክቡራትን ከም በዓል ሃለቃ ዮሃንስ፣ ከም በዓል መምህር ግርማይ፣ ብንዳቦኺ እንተኾኑ ከዓ ሓሽከት እትረፍ ጉዳዮም ጉዳይ እንዳማቶም ዘማዕርጉ። እዋ፣ እቲ ድቃሒ ዝመሰበርኪ ኸ ንምንታይ ዘይትሕብርና? ነዚ ኸኣ ልገብና፣ ልገብና ዝብለኪ ዝነበርኩ። ኣብ መወዳእትኡ ኸኣ ስድራኻ እዮም ስድራኻ ዝኾኑኻ። እማ። ሰላም። ተላለዩ በሉ። ሓወቦይ፣ ሓው፣ እዚ ተጠኒሱ ዘሎ ዕሸል ናቱ። ኦ፣ ጽቡቕ፣ ጽቡቕ። ጽቡቕ ሌላ ግበረልና። ገርጊሽ ወይ ከዓ ጆርጆ ይበሃል። ሓሰኖ፣ መንገድኻ ለማጽ ኮይኑ እንተ ደኣ ተሰሚዕካ፣ ሸታሕታሕ ኢልካ ምውዳቕ ከም ዘሎ ኸኣ ክፈልጥ ክኽእል ኣለዎ። በሃበሎም ብሰንኪ ስስዕቱ እዩ ኣብ ከምዚ ወዲቑ ዘሎ። ወላሂ ጓልካ ከም ንብረት መሻየጢ ክትገብራ ሓራም እያ። መስጣ ኣለዎ። ዘይንሱ ደኣ እንታይ ድዩ ዕንክሊል ዘብሎ ዘሎ? ንንዳው ዓለምስ እንታይ ዶ ገዲፍሎም እዩ? ኣንታ ሰለሎ እትዩሎም ዘሎ። እታ ጓሉ ከይሓገዘቶ። ወላሂ ጓሉ ጸገም የብላን። ላኪን ጠንቂ ኩሉ ጸገም ንሱ ባዕሉ እዩ። ሕጂ ኸኣ ርኢኻ ኣለኻ፣ ከብድኻ ይበልዓካ። ኩሉ ሰብ ፎ ኢልዎ፣ ንሱ ኸማን ዝተረድኦ ይመስል። ሓሰኖ፣ ንእግሪ መንገድኻ ድሃጽ ኢልካ ኸይድ ኢታ። ኣታ፣ ራሕማ ጓልካ ደጊም ርኢኻዮ? እ? ኣደብ ጌራ እንድያ ትኸይድ ዘላ። እንታይ ፈሊጥና ኢልካና ኢኻ? ወላሂ ባዕሉ ረቢ ኢዱ ከውድቐልካ ኣለዎ። ብስ፣ ኸላስ፣ እዚኣ። ኣንታ ንሳሲ፣ እንታይ ዶ ጽቡቕ ጌራ እያ ኣንታ? መስኪናይ ቆልዓ ነጋሲ ጨርቁስ ጋብ ድርብይ ጌራቶ ዝነበረት። ኣማስዩ ዳ ደጊም ርኢኻዮ? እግዚኣብሔር ሓጊዝዎ ደሓን ዝኾነት ቆልዓ ረኺቡ እምበር፣ እንታይ ዶ ገዲፋትሉ እያ? ጽቡቕ። ኣነ ኸኣ ሚኪኤል እበሃል። ሓወቦኣ ንሊሊ። ጽቡቕ ሌላ ግበረልና። ጽቡቕ ሌላ ግበረልና። እወ፣ ምልላይ ንኹሉ ኩሉ ጽቡቕ እዩ። እወ። ዋዕ፣ እዛ ጓል ሓወይ ኩሉ ዝኾነቶ ምስ ኣዕለለትና፣ ብሓቂ እየ ዝብለካ፣ ኩላ ቤተሰብ ሕጉስ እያ ኢላ። ሕራይ፣ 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 ሕራይ። ኩልኹም ዝበዝሐ ኣነ እየ ተሓጒሰ ክገርመካ። ትሕጎስ እወ። ውላድ እኮ ጸጋ እዩ። ኣበይ ዶ ርከብ እዩ? ግናሲ ከምቲ ኩሉ ሰብ ዝገብሮ ወግዒ ከይንገብር ክሳብ ሕጂ ከይነገርኩምና ምጽናሕኩም ቁሩብ ደስ ኣይበለናን። ሓቅኻ ኣለኻ። ክንነግረኩም ነይርና። እወ። እንተኾነ ካብ ፍቕሪ ዝዓቢ ወግዒ የለን። ሓቅኻ እንዲኻ። ንሱ እኮ እዩ እቲ ቀንዲ። ግና ወግዒ ከተልብሶ ጽቡቕ እዩ። ሰብ ከም ዘይብልካ በይንኻ ጢል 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 ምባል ግን ዋጋ የብሉን። እምበሺ ዋጋ ከማን ኣኽፍለካ። እዛ ጓል ሓወይ ኣቦኣን ኣዲኣን ምስ ሞቱ ህልም ኢላ ምስ ጠፍአት ክሳብ ሕጂ ኣብ ስደት እያ ትነብር ነይራ። እወ፣ ኩሉ ተዕልለኒ እኮ እያ፣ ትነግረኒ እያ። ኣየወ፣ እቶም ስድራኣ እንተ ዝነብሩሲ። ሕጂ ክቋየቋ እኮ እየ ጸኒሐ። ባዕላ ምልጋብ ኣብያትና እምበር፣ ካብ ኣቦኣ ዝውለዱ ከመይ ዝኣመሰሉ ኣሕዋት እዮም ዘለውዋ? ሓወቦታታ፣ ኣኮታታ። ዋእ፣ ግና ተፈንጢጥካ ምኻድ መሪጻ። ያ፣ እቲ ነዊሕ ዓመት ምግባር ኣብ ስደት ይሃስየካ እዩ። እወ። እምበር ሊሊ ኩሉ ግዜ እያ ትዝክረኩም፣ ዘይትዝክረኩም ባእኹም ዘይተዕልል ኣይኮነትን ሊሊ። ኩሉ ግዜ እያ ትነግረኒ። ዶ? ያ። ክምብል በለ እሞ ኣይተኻዕወን እዩ። ደሓን በል፣ እንቋዕ ተራኸብና። ምርኻብናስ ጽቡቕ እዩ። ያ፣ ጽቡቕ ኣለኻ። ኩሉ እቲ ጉዳይ ከኣ ክፈልጦ ዘሊ፣ ማለት እንዳ ወዲ ኣቐዲሞም ንሶም እንድዮም መደባት ዘውጽኡ፣ እወ። እቲ መደባትኩም ከኣ እንታይ ምዃኑ ከኣ ፈልጦ። ያ፣ ጽቡቕ ኣለኻ። ጓልኩምሲ ንመን ደኣ እሞ ክትህብዋ ኢኹም? ከምዚ ኢልኩም ምሕታትኩም ከኣ ብጣዕሚ እዩ ዘሐጉስ፣ ኣዝዩ ደስ የብል። ደስታ ሃብካ ዝሓወይ። ኣነ ሕጂ ኣብ ቅድሜኻ ኮይኑ እምበር ብዘይ ቀልዓለም ሊሊ ኣዝያ ንፍዕቲ ሰብ እያ። ንዓይ ጸግዒ ዝኾነትኒ ሓፍተይ እያ። ካብኣ ምውላድ ንዓይ ከኣ ሓደ ዓቢ ዕድል እዩ። ግርም። You know? ሓወይ። እቲ ቃል ኪዳን ምእሳር ኮነ እቲ ንቡር ምግባር ዝበልኩሞ ከኣ ጸገም የብሉን። እወ። ሕጂ ቁሩብ መሰናኽላት ኣጓኒፍኒ ስለ ዘሎ እዩ እምበር፣ ውዒሉ ሓዲሩ ናብኡ ኢና ክንኣቱ። እወ፣ ዓለም ከኣ ደይ ንባዕላ ፈተና እያ። ያ። እንተኾነ ግን እቲ ቃል ኪዳን ክደናጎ የብሉን። ብውሕዱ ብውሕዱ ምስ ቤተሰብካ ኣላልየና። እወ፣ እቲ ቃል ኪዳን ከኣ እሰረላ። እቲ ናይ መርዓ ከኣ እቲ ወግዒ ቀስ ኢልካ ፍጸም። እንታይ ጸገም ኣለዎ? ደሓን ክሓስበሉ እየ። ሕራይ፣ ሕራይ። ቅድም ግና ምስ ስድራይ ክላዘብ ዕድል ሃቡኒ። ጽቡቕ፣ ጸገም የለን። ጸገም የለን። ተላዚብካ መኺርካ ትገብሮ ከኣ ኩሉ ግዜ ጽቡቕ እዩ። እወ ዝሓወይ። ነቲ ጆርጆ እንተኾይኑ እዚ ኩሉ ሰሊሙ ከዲኑ ከብቅዕ ኢዱ ሰይራቶ። ኢዳ ትሰበር ባልዓ እዚኣሲ። ሕጂ ኸኣ ደጊም ርኢኻዮ ንሱዳን ከይድካ ዓበድበድ ምባልሲ እንታይ ኣድለየ? እዚ ጣቋ ዘለዎ ኣይኮነን። ኣብቲ ሱዳን ምስ ሰብ ነይራ ዝብልዋ እኳ ካብ ሓቂ ዝረሓቐት እያ። ደሓር ከኣ እግሪ ወረቐ ቅልጥፍ ጉዳም እዩ። እዚ ሰብና ከኣ ተበላሽዩ። ጫፍ ሒዝካስ ወረ ምዝርዛር ጥራይ ኮይነ ስርሑ። እንታይ እሞ ኣፍሊጥናካኒ ኢኻ? በልዎ ኢልና እንዳ ኢልና ንዛረብ ዘለና። እምበሪ እዚኣ ሓደ ኣምላኽ ጥራሕ እዩ ዝፈልጣ። ኣምላኽ ጥራሕ እዩ ዝፈልጣ። ኣምላኽ ጥራሕ እዩ ዝፈልጣ። ላላ ተኽለ ዓርከይ፣ እቲ ቆልዓ እውን ይምስክር ኣሎ እኮ። እቲ ዓምዓም ርእሱሲ ልክዕ ናይ ኣቦኣ እያ ትመስል ዘላ። በየናይ ከም ትበርሕ እኳ እያ ትፍለጥ። እግዚኣብሔር ከ ግዲኡ ዝሰርሕ እንደ ኢልካዮ። ሓሰኖ። ኣይዋ፣ ኣይዋ። ንኺድ በል እስኪ። ንኺድ ቤት በስ። ኸላስ። እንታይ ሓድሽ ነገር ኣሎ ሊሊ? ናይ ምንታይ ሓድሽ? እዋ። እዚ ኩሉ ተላዘብናሉስ እንታይ ገይሩ ዝወዲ? ዋላ ሓንቲ ኣይገበረን። ኣየ ሊሊ፣ እዚ ኩሉ ብልሕኽሲ ሓሲብካን መርሚርካን ክግበር ዝነበሮ እኮ እዩ ኣንቲ ሊሊ። እቲ ቀደም ተመርዒኺ ምስ ተፋታሕኺ ካሊእ ኢና ንሓስበልኪ ኔርና። ኣንታ እንታይ ኢኻ ከተዛርበኒ ዲኻ መጺኻ? ሓንቲ መዓልቲ ቁሊሕ ኢልኩምኒ ዘይትፈልጡስ ሕጂ ብዛዕባ ትንትን ክትዛረቡ ትሓፍሩን ዲኹም? እዋእ፣ እንታይ ዘይገበርናኪ ክደሊኺ? ባዕልኺ ቂምተኛን መስተማሰሊትን ኮንኪ ርሒቕክና። እንታይ ጨጨጓሮ ሓቢእኻ ለለማጹ ምውሳድ? እስከ በሊ ንስኺሲ ኣየናይ መዓልቲ ኢኺ ምስ ቤተሰብኪ ተራኢኺ ትፈልጢ? ቀደም ቆልዓ ከለኹ ገጽ ምስ ከላእኩሙኒ ኣነ ኸኣ ሕቖይ ሂበኩም። ሕጂ ኸኣ በጃኻ ኣይተሕምመኒ። ኣነ ጸገመይ ክጸውር ዝኽእል ሰብ እየ። ኦ፣ ቆየቋ ጽንሓልና። ከምዚ ኢልኪ ዘይነብስኺ ሒዝኪ ከለኺ ብዙሕ ዘረባ ኣየድልየክን እዩ። ሕጂ እንታይ ንግበር ብዛዕባ ናይ ጆርጆ ነገር? በቃ ተዛረቦ። ክትፈልጥ ግን ሓወቦይ፣ ንሰብ ኣገዲድካ ቃል ኪዳን እሰረለይ ክትብሎ ኣይትኽእልን ኢኻ። ምዝራብ ደኣ ክንደይ ሻዕ ኢና ንዕኡ ክንዛረቦ? ነቶም ቤተሰቡ ምረኸብናዮም እምበር። በቃ ዝሓይሽ ዝበልካዮ ግበር። ሊሊ፣ እቲ ዝሓይሽ እኮ ምሳና ኮንኪ እንተመኸርኪ እዩ እምበሪ፣ ዝሓይሽ ግበሩ ዶ ደኣ በሃሊ? በጃኻ ኣይተናውጸኒ። በቃ ዋላ ግደፎ። እቲ ኣምላኽ ዝሓሰቦ ክኸውን እዩ። ኣቲ ቆልዓ፣ ዓቕሊ ዘይትገብሪ፣ እንታይ ከለፍ ከለፍ ትብሊ? በቃ፣ እሳይ ሓገዝካ። ኣነ ግን እንኳዕ ነገርኩኻ። ፍንጭል ኣቢለዮ እምበር ብዙሕ እኳ የብሉን። ኣንቲ እዚ ቆልዓስ ሎምስ ክንደይ ደኣ ደቂሱ? ኣይ ተካል እንዲ ኣሕዲርኒ። ነብሱ ተሓጺቡ ኮይኑ እዩ ደቂሱ። እወ፣ ሰሚዐዮ። ሰሚዐዮ። በኪ ነይሩ ለይቲ። ዋይ። እዚ መልክዑሲ ቅምጥ ኢሉ ነባሓጎኡ መስል። ዋይ። ንመን ኣባሓጎኡ እትደ? ዋ፣ ነቦኺ ግዲ? ዋይ። ይስተር ረባ ደኣ እቲ ወደይ። ከመይ ዝበለ ሸገቦ ከለዎስ ነቦይ ክመስል? ኣንቲ ንጀርጊስ ድ? ኣንቲ ንጀርጊስ ድኺ ከመይ ዝበለ ትብልዮ ዘለኺ? ኣንቲ ትዋዕኦም ገዲፍካስ ምስልን ቁመንኡን ነቦኽን እንተመሲሉ ደኣ ወሰደ። ወሰደ ነቦኽን እንተመሲሉ ደኣ። ተዓገስ። ከም ንእሽተይ ሓወይ ኣዝየ እየ ዝፈትወካን ዘኽብረካን። እዚ ባዕልኻ ትምስክሮ መስለኒ። ንእስነት ኣጥቂዕካ ሸብዳዕዳዕ ከይትብል፣ ብውሑዱ ክኣልየካን ክምዕደካን እፍትን ነይረ። ምስ ጻጸ ከም ንኣሽቱ ኣሕዋተይ ካብ ዝፈልጠኩም ኣይወሓደን። ሊላ ሓፍተይ፣ ዝሩግ ህይወት እንዲ ነይርኒ። ካብኡ ንምውጻእ ዝተጻወትክዮ ተራ ጭሩ ከይተረፈት እያ ትፈልጦን፣ በዚ ኸኣ ኣመስጊነ እየ። ይቕሬታ ኸኣ ግበርለይ፣ ኣብ ሕጽኖት ተሸሚመ ስለ ዝቐነኹ እየ ደሃይኪ ደይገበርኩ። ኣነ እውን ንሱ እዩ ተሰሚዕኒ። ዝጸዋዕኩኻ ኸኣ በዚ እዩ። ከም ሰቡ ዶ ኮይኑ ተዓገስ ወረ ኢለ ሓሜካ? ኣይተጋገኽን ሊላ ሓፍተይ። ሕጂ ግን ክሰምዓኪ ድሉው እየ። ብመንገድኻ ወይ ብሳላኻ ዝተፈጥረ ዝምድና ምስ ጆርጆ ዝጸንሓና ርክብ ትፈልጦ ኢኻ። ምስ ጆርጆ ምልላየይ ንነብሰይ ከም ዕድለኛ እየ ዝቖጽራ። ከድና ከድና ኸኣ ሕጂ ናይ ውላድ መንገዲ ሒዝና ኣለና። ጥንሲ ምስ ሓዝኩ ግን ኩሉ ነገራት ከም ዘይትጽቢተይ ይኸውን ኣሎ። እሂ፣ ሓድሽ ዝተፈጥረ ነገር ኣሎ ድዩ? ምስ ጆርጆ ተዕልሉ ዲኹም? ነዕልል እባ። ኣነስ ንሱ እንዲ ገሪምኒ። ሕቶ ቃል ኪዳን ምስ ኣልዓልኩሉ ዕንክሊል ምባል ኣብዚሑ። እዚ ኸኣ ከም ጓል ኣንስተይቲ ክብረይ ዝትንክፍ እዩ። ሕቶ ቃል ኪዳን ከልዕለሉ ከለኹ ድሕርሕር ምባሉ ኣየቕሰነንን። ሊላ ሓፍተይ፣ ጆርጆ ብዛዕባኺ ሕማቕ ሓስብ እዩ ወይ ይገብር እዩ ዝብል እምነት የብለይን። ክገብሮ እውን ኣይክእልን። በይሳ ዘሰክፍ የብልክን። ፕሊስ ተዓገስ። ብውሕዱ ስድራኻ ከም ዘይተቐበሉኒ ትፈልጥ ኢኻ። እዚ ኣብ ልዕሊ ጆርጆ መንፈስ ጥርጣረ ፈጢሩሉ ኣሎ ዝብል እምነት ኣለኒ። እንዳበላዕካ በል ተዓገስ ሓወይ፣ ከይዝሕለካ። ኪቲ ቀደም እኮ፣ እዋይ፣ ዓደብሊ እዮም ዘዛርምዮም። ባበሎም ሓለፈ። ዝሓለፈት ጓል፣ ባበሎም ሓለፈ፣ ባበሎም ሓለፈ። እዋይ፣ ተወዳዲረ እንዲ ሒዘዮም። እሞ ፈቲኺ ጸሊእክስ ነቦይ ኣይመስልን። ንጀርጅስ ይስረፎ ደኣ። ብናይ ቀደም ተኾይኑ ደኣ ንጀርጆ ስታይል ከተውጽሉ ኢኺ። ነጊርናክንና ጀርጅስ ደኣ ቁልዑ እኳ ዘይኣለ ዝነበረ። ደሓን ይዕበየና ጥራይ። ነብኡ መሲሉ፣ ነባሓጉ መሲሉ ሲ ይዕበየና ጥራይ። ኣቲ፣ እዞም ኣያ ባዕሎምሲ ውልድ ምስ በለ ምስ ረኣይዎሲ ባገሮም ስውር። እዋይ ሰብ፣ እዋይ ሰብ፣ እዋይ ሰብ። ኣቤት። እዋይ ሰብሲ፣ እዋይ ሰብሲ። ኣቲ ዶ ኣምላኽ ሒዙሉ እንዶ ትም ኢልኪ ተጨንቕኒ። ላ፣ ጽቡቕ ከኣ ጸኒሕና ኢና። እንታይ እሞ ክንብል፣ እንታይ ብፍትሒ ዝዓቢ ቆልዓኸ እንታይ ጽቡቕ ረክብ ኢልክዮ? ኣቲ ዶ ትም ኢልኪ እንዶ ተጨንቕኒ። ኣምላኽ ሒዙሉ ኣሎ። እወ፣ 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 እዛ ጓለይ ሓቅኺ ኢኺ። ኣምላኽ ሒዝዎ ኣሎ። ንስኺና ብዘረባ ደምጻና እንዳለ። ኣምላኽ ሒዙሉ ኣሎ እዛ ጓለይ። ጥዕና ጥራይ ይሃብኪ። ናይ ብቆልዓኺ ክንድኡ ከለኺ ዝወለድኪ እንታይ ውላድኪ በጺሕኪ ነርኪ? ከምኡ ደኣ እምበር ብጽሓዮ ዝበለካ። ሊላ ሓፍተይ፣ ስድራ እንታይ ኢሎም ዘሻቕል ኣይኮነን። እቲ ወሳኒ ጆርጆ እንታይ ኢሉ እዩ። ብዛዕባኡ እውን ዘሰክፍ ነገር የብልክን። እሞ ንምንታይ ከይተገላገልኩ ከለኹ ቃል ኪዳን ዘይገብረለይ? ፍረ ብርኩ ዶ ኣይኮንኩን ኣብ ማህጸነይ ጸይረ ዘለኹ? ብዛዕባ ጆርጆ ዘይትፈልጥዮ ታሪኽ ኣሎ ድዩ? ጆርጆ ሓወይ ዓቢ ጸገም ምስ ኣጋጠሞ፣ ኣብ መስተ ተኣሊኹ ከይተርፍ፣ ብኡ ኣቢሉ እውን ከይስበሎ ኣሊኽዮ ኢኺ። ሓቂ። ሕጂ ኣብ ካልእ መድረኽ በጺሕኹም። ካብ ዝዓቢ ፍቕሪ፣ ካብ ዝዓቢ ቃል ኪዳን ከኣ ከም ዘየለ ከረጋግጸልኪ ደሊ። ልቡ እውን ናብ ካልእ ኣይሸፈተን። እሞ ንምንታይ ኣብ ቃል ኪዳን በጺሑ ዘድሓርሕር ዘሎ? ቃል ኪዳን ከም ዝኣስረልኪ ባዕለይ ከረጋግጸልኪ። ተዓገስ። እምበር ዶ ትዛረቦ ርድኣካ ኣሎ እዩ? ባዕሉ እምበር የረጋግጸለይ። ካብ ኣፉ ዘይኮነ ከማን ግብሪ እዩ ዘድልየኒ ዘሎ። ሊላ ሓፍተይ፣ ጆርጆ ሓወይ ኣእምሮኡ ሰላም ስለ ዘይረኸበ እዩ ዝኸውን። ደሓን ከኣ ክንዘራረበሉ ኢና። እሞ ክንዲ ሰላም ክፈጥረሉ፣ ህይወት ክቕይረሉ ስለ ዝፈተንኩስ ሰላመይ የስእነኒ? በጃኻ ኣዕልሎ፣ ሓዲኡ ከኣ ኣፍልጠኒ። ንስኺ እሞ ተረጋግኢ፣ ክንዘራረበሉ ኢና ምስኡ ከኣ። ሓዙ እባ፣ ሓዙ። ሓዙ። በሉ፣ ከመይ ቀኒኹም? ደሓን ኢና፣ ደሓን ኢና፣ ኣንቲ ደሓን ኢና። ስድራ ኩሉ ደሓን ዲኹም? እግዚኣብሔር ይመስገን፣ እግዚኣብሔር ይመስገን። እግዚኣብሔር ይመስገን። ሕጂ ኣንተ፣ ሕጂ ጓልካ ኣኺልካ፣ ጓልካ መርዒኻ ኢኻ። እወ። ኩን ከመ ዓለምከ ይብል መጽሓፍ። ሕጂ ጉዳይካ ግበር። ኣንቲ ኣቦ ቀሺ፣ ኣነ ደኣ እንቋዕ ሰገን ጓለይ ኣብቲ ሰብ ዝበጽሖ በጽሐትለይ እምበሪ፣ ደጊም እንታይ ጉዳይ ክህልወኒ ኢሉ? ኣለካ እባ፣ እንታይ ኮይኑ ዘይህልወካ? ንዓ ጥራሕ ሕጂ እግዚኣብሄር ስማዕካ ስምዓኒ። እቲ ሓውኻ ብኣኻ ድቃስ ስኢኑ ከይድኩም ተማሕጸኑለይ ኢሉኒ እየ መጺኤካ ዘለኹ። ንዓ ተለመን በጃኻ። ብዛዕባ ምንታይ ኢኹም? ኣይሓዝኩኹምን ኣለኹ እኮ ዘረባኹም። ጠፊእካ መዓስ ኮይኑ? ግንሲ ደሓን። ሕጂ ንዓ ሓንቲ ጥቅውቲ ሰበይቲ ከነምጽኣልካ። ባሺ፣ ተሓጺብካስ ናብ ጭቃ። ድሕርታ ክብርቲ በዓልቲ ቃል ኪዳነይሲ ካልእ ሰበይቲ ክእቱ? ኣይመጸለይ እኳ። እንታይ ሰብ ዘይገበሮ ጌርካ ኢኻ እሞ? ንሕና እኮ ዘቡ ኣይኮና ንብለካ ዘለና። በዓልቲ ቤትካ ፍቓድ ኣምላኽ ኮይኑ ብሞት ተፈልያትካ። ከምቲ መጽሓፍና ዝብሎ ድማ ከማኻ ሰብኣያ ዝሞታ ነማጽኣልካ። ንዓ በጃኻ ኢለካ ዘረባ ሰብ ስማዕ። ኣይውዕሎን። ንዓ በጃኻ። ኣቦ ቀሺ፣ ዘረባኹም ጽቡቕ እንድዩ ዘሎ። እዚ ግን ንዓይ ጸድፊ እዩ። ኣይውዕሎን እየ። ዓንደይ፣ ሕሰብሉ ደኣ። ከይዱ እኮ ተሰቢሉካ። ጽባሕ ንግሆ ግዜ ምስ ከደ ከየጣዕሰካ። ነዛ ቆልዓ ኸኣ ኣሕዋት ትገብረላ። ከቢድ እዩ። ንዓይ ከቢድ እዩ፣ ባሺ። ሕሰበሉ ደኣ፣ ሕሰበሉ፣ ሕሰበሉ ዓንደይ። ሕሰበሉ ደኣ። ከምዚ ኢልካ በይንኻ ኣይንበርን እዩ። እዚ ቆልዓ ናብ ገደል እንዳኣተወሲ ትም ኢልና ክንሪኦ ግቡእ ኣይኮነን። ኣንቲ ንስኺ ጥራይ ሓላይት ወዳ ኾንካ ምቕራብ ዘይትገድፍዮ። ስለ ንሓልየሉስ ንዒልና እኳ ጓል መሪጽናሉ። ግን ሰይጣን ኣትይዎ ኣይሰለጠን። እሞ ሃየ፣ ክሳብ መጨረሽታ ሰንይዎ። እንታይ ኣምጽኦ ደኣ ፍርቂ መንገዲ ምትራፍ? ጽባሕ ንግሆ ጨርቁ ምስ ደርበየ፣ ወደይ ምባል እንታይ ይዓብሰሉ? እንታይ መጺእዎ ጨርቁ ድርቢ? ይሕሸኒ ዝበሎ መሪጹ ኣሎ። ድሕሪ ሎሚ ኸኣ ኣብ ምርጭኡ ይኣቱ ድየ ኢለኪ እየ። ክተዛርብኒ ዲኺ ደሊኺ? እሞ ህድማ እዩ እዚ። ትኣትዉ እምበር። ወላዲ ንውሉዱ ከምኡ ክብል ግቡእ ድዩ? ብውላድኩም ተስፋ ክትቆርጹ? እዝስ ዓገብ እዩ። ዓገብ እዩ። ንስኺ ኣለኺ ተስፋ ዘይትቖርጺ። ክንዳይን ክንዳኽን ኮንኪ ጓል ምረጽሉ። ኣምኡ ድማ ኣላ ክትሕግዘኪ እያ። ተዓንዚዙ እንዶሞ። እምበር ዓይንኻ እንዳረኣኻ ዶ ደኣ ኣብ ሊሊ ውደቕ ኮይኑ? ለምለም፣ ጓል ኢኺ ወሊድኪ ዘለኺ። እዚ ትዛረብዮ ዘለኺ ሃየንታ እዩ። ደሓር ከኣ ቆልዓ ክመጽእ ሎሚ ጽባሕ እንዳተባህለ ግደፍ ዕግርግር ኣይተእትውሎም። ኣይትዋራዘዩለይ። ብዛዕባ ጓል ምውላደይ ማንም ሰብ ክነግረኒ ይክእልን እዩ። ኣዋልድ ከም ዝተሳእና ግና ኣብ ዘይግምጠል ቅጫ ምዃኑ እዩ እርሚምኒ ዘሎ። ዘረባ ክንደጋግም ኣይንውዓል ለምለም። ጆርጆ ቆልዓ ኣይኮነን። ካብ እዝግስ መሰታ እዩ። ሕጂ ኸኣ ዝሓለፈ ተሰቃኹ ኣኽለኒ። ንጆርጆ እታ ጸሎተይ ጥራይ ክሕግዞ ዝኽእል። ሕራይ እንተኢልኪ ኣምላኽ ሓግዝኪ ማጥሉ። ኣነ ግን ኢደይ ኣየእቱን። በሉ ክትፈልጡ ዝስረ ምፍታሕ እዩ። ሓላፍነት ክስከሙ ስለ ዘይደለኹ። ኣብዛ ቡና ኣይተዕግርግርና ኣብ ማርያም ኢለኪ። ሃየ ግዳይ ቀላጥፍያ ስራሕና ክንገብር።